ሰላም ናይ ኣምላኽ ምሳኹም ይኹን ክቡራት ተኸታተልቲ ኣነ ኣምላኽ መስገን ሰላም ኣለኹ ንስኹምን ሰላም ክትኮኑ በዓልቲ ሙሉእ ተስፋ ምሳኹም ዘለኹ ሓፍትኹም ዓይኖም እየ ንሎም ከዓ ከም ትርእይዋ ዘለኹም ኣዝያ ብልፅቲ ዝኾነት መግቢ ሒዘልክን መፅአ ዘለኹ ብሓደ ሓቢርና ንስራሕያ ኣዋልድ ኮና ኣወዳት ዝኾነ ሰብ ክሰርሓ ዝኽእል መግቢ ቀላልያ ከምኡውን ኣብ ዝኾነ ሰዓት ክንመገባ ንኽእል ማለት እዩ ኣብዚ ከም ትርእያን ዘለኽን ፍርቂ ዝኩን ክጥቀምየ ኩሉ ኣይጥቆመኒ ከይበዝሓኒ ኣብዚ ኣስቤዛ ኩሉ ዝኣነስ ተጠቕምኮ ግድን ክትጥቀማሉ ማለት ኣይኮነን ከም ትናት ክንድልየት ክትጥቀማ ትኽእል ኣኽን ከምኡውን ትፈትዎ ኣስቤዛ ማለት እዩ ሕጂ ብዘይ እቲ ዝሞትሮ ዘለኹ ዝኩን ከዓኒ ጭልጭልድ ኣቢልክን ንቑመት ጥራይ ክትጥቀማ ትኽእል ኣኽን ከም ምርጫኽን ኣብዚ ግን ኣነ ኣደቕ ኣቢለ ኣለኹ ቁርብ ኣብዚ እውን ከምኡ ኦቨርጅነ ተጠቒመ ኣለኹ እዚ ኦቨርጅነ ከዓኒ ከምኡ ከምቲ ዝበልኩኽን ተደሊኽን ንቑመት ኣብኡ ከለኽን ከምዚ ኖርማል ጥራይ ክትጥቀማ ትኽእል ኣኽን ኣነ ግን ብከምዚ የደልየን ኣለሞ ማለት እዩ ኩሉ ሓደ ዓይነት ገይረ ክሞትረ ንሎም ከዓ ክልተ ኦቨርጅነ ክጥቀም እየ ማለት እዩ ኣዝያ ብልፅቲ ዝኾነት ከምኡውን ናይ ጥዕና መግቢኣ ክትፈትዋ ከዓ ተስፋ ገብር ተፈቲኽና ከዓ ሸርበላ እናመሓዝትክን ከምቲ ዝበልኩኽን ተኻልኣይ ኦቨርጅነ እውን ይሞትሮ ኣለኹ ኣብዚ ኩሉ መቴረ ወዲአ እቲ ዝኩኒ ኦቨርጅነ ኣብዚ ከዓኒ ቅንጥሻርዲ ዝበሃል ከምኡ ኣብዚ ቁሩብ ተጠቒመ ኣለኹ እቲ ዓቐን ከም ብዝሕናትክን ብዙሕ ጥቀማ ትኽእላ ቁሩብ እቲ ዓይነት ኣስቤዛ እውን ከምቲ ምርጫናትክን ማለት እዩ ንዑ ከዓ ልክዕ ከምቲ ቀዳማይ ክሞትሮ እየ ብዙሕ ኣየድቅቆነ ብዙሕ እውን ፍሩይ ኣይገብሮን እየ ማእኸላይ ሕጂ ስኑን ከም ትሪአን ዘለኽን ኩለን መቲረየን ኣለኹ ኣብዚ ከዓኒ ቀይሕ ፓፕሪካ ማለት እዩ እሱ ከዓ ፍርቂ ፓፕሪካ ክጥቀም ኣብዚ ንዑ እውን ልክዕ ከምቲ ናይ ዝቐደመ ገይረ ክሞትሮ እየ ማለት እዩ ከምዛ ትሪኣ ዘለኽን ኣዝያ ቀላልያ ክትሰርሓ ክትበልዓ እውን ኣዝያ ጥዕምቲ ማለት እዩ ክትፈትዋ ተስፋ ገብር ተፈቲኽና ከዓኒ ሸርበላኣ ከምኡውን ላይክ ሰብስክራይብ ኣይፈለየኒ እዩ ከምኡውን ቀጠልያ ፓፕሪካ ክጥቀም እየ ማለት እዩ ኣብዚ ዝደለኹን ከምቲ ዝብልክን እቲ ብጫ ፓፕሪካ ክጥቀማ ትደለኹን ክጥቀማ ትኽእላ ኣኽን ግድን ግን እዚ ኩሉ ስቤዛ ክንጥቀም ኣይግድን እዩ ምክንያቱ ዘለና ጌርና ክንሰርሖ ንኽእል ኢና ኣብ ገዛና ዘለና ቀለል ዝበለ ጌርና ክንሰርሖ ንኽእል ኢና ቀሊል ኢኻ ኣዝዩ ጥዑምን ኣዝዩ ቀሊልን ኣሰራርሓ እዩ ሕጂ ብዚ ክልቲኢት ፓፕሪካ ይከኣብ ከምኡ መቲርዮ ማለት እዩ ሕጂ ኩሉ እቲ ዝመትርኮ ኣብዚ ብሓንሳብ ቀመማት ክገብረሉ እየ ንሎም ተጠቒምኩሎም ቀመማት ከዓኒ እዚ ናይ ቬጅቴብል ቀመም ማለት እዩ ከምኡውን ፀሊም በርበረ ኮማን ኦይል ከዓ ማለት እዩ ኦሊቭ ኦይል ተጠቒምና ዝበለፀ ሎሚ ግን ኦሊቭ ኦይል ኣነ ተጠቒምኩን ዝበለፀ ግን ኦሊቭ ኦይል ተጠቒምና ማለት እዩ ሕጂ ንኩሉ ብሓንሳብ ከዓ ከወሃህዶ እየ ኣብዚ በበይኑ ጌርና እውን ክንጠብሶ ንኽእል ኢና ኣብ ኦቨን ክትጠብስኦ ተደሊኸን ማለት እዩ በበይኑ ብላዕሊ ቀመማት እንዳነስነስክን ማለት እዩ ዘይት እንዳለኸኽን በበይኑ ክትጠብስኦ ትኽእል ኣኽን ኣነ ግን ከም ትሪአን ዘለኽን ብሓንሳብ ኩሉ ኣወሃሂደ ኣብ ኤርፊሮ ከምዚ ዓይነት መጥበሲ ማለት እዩ ብታሕቲ መንፀፍ ተጠቒመ ከምኡውን ስቤዛይ ብላዕሊ ገይረ ማለት እዩ ክጠብሶ እየ ከም ዝተዘይብልክን ኖርማል ኣብ ኦቨን ጌርክን ብታሕቲ ፍትሽሓን መንፀፍ ትገብራሉ ኣብኡ ክትጠብስኦ ትኽእል ኣኽን ማለት እዩ ሕጂ ብዚ ተቐዳማይ ጠቢሰ ወዲኦ ከምኡ ተኻልኣይ እውን ክጠብሶ የእትዎ ኣለኹ ማለት እዩ ኣብዚ ደቂቕ ክውስኸሎ ፀኒሐ ብ180 ሰንቲግሬድ ን20 ደቂቐ ጠቢሰዮ ኣብ መጨረሽታ ኩሉ ትዝረኣኹንኦ ምስ ተጠበሰ ከምዚ ኮይኑ እዚአን ጥራይ ኮይነን ማለት እዩ
ሕጂ ብዚ ኸዓኒ ኣነ ንሎሚ ክውስኸሉ ዝደለኹ ሰላጣ ጉሩከ ከምኡውን እዚ ብሮኮሊ ማለት እዩ መቴራ ኣዳልዩ ኣለኹ ኮሚደረ ከዓ ሓንቲ ኮሚደረ ተጠቒሙ ኣለኹ እንድሕር ዳ ኣብዚ ካልእ ዓይነት ክትውስኻል ተደሊኽን ክትውስኻል ትኽእል ኢኽን ኣብ ዘይደልዮ ነገር ተልዩ ከዓ ተጉድልዎ ትኽእል ኢኽን ማለት እዩ ሰላጣይ ከዓኒ በዚ መቴረ ኣቃሚማ ኣዳልዮ ስለ ዝፀናሕኩ ከምዚ ትሪኦ ዘለኽን ኣቮካዶ ብሮኮሊ ሓንቲ ኮሚደረ ሰላጣ ጉሩከ ማለት እዩ ብሓንሳብ ከምዚ ትሪኦ ዘለኽን መቴራ ኣዳልየ ኣቃሚመ እየ ሕጂ ናብኡ ክሕውስ እየ ማለት እዩ ብሓንሳብ ክሓዋውሰ እየ ሕጂ ከም ትሪኦ ዘለኽን ብሓንሳብ ፅቡቅ ጌር ኣወሃሂዱ እዩ ኣብዚ ከዓ እዚ እንዳዓረብ ረቂቅ ቅጫ ምሻሎ ከምኡ ተጠቒመ ኣነ ካብ እንዳዓረብ እየ ገዚኡ ኣብ ዝኾነ እንዳዓረብ ክትረኽብኦ ትኽእል ኢኽን ኣብ ገዛኽን ተዳልዎ ትኽእልክን ካብ ገዛኽን ከተዳልዎ ትኽእል ኢኽን ትቕጫ ማለት እዩ ሕጂ ከምዚ ትሪኣኒ ዘለኽን ቁርብ ማለት እዩ ብዙሕ ከየብዛሕኩ ኣብኡ ክጥቕልለ እቲ ስፔዛይ ናብኡ እንዳእተኹ ማለት እዩ ጀም ትሪኣንታ መጀመርያ ብታሕቲ ዓፂፈዮ ንኸይወድቀና ይሕግዘና ማለት እዩ ከምኡ ከዓኒ ብክልተ ገፀ ክስታይ ገይረ ዓፅፎ ኣለኹ ማለት እዩ ኣብዚ ጠቐላ ከም ንዓኽን ደስ ዝበለክን ጌርክን ክትጥቕልኦ ትኽእል ኢኽን ግድን ከምዚ ናተይ ኣይኮንክንን ከምኡውን ከምዚ ትሪእዎ ዘለኽን ከምዚ ዝተጠቕለለ ስለ ዝኾነ ደቅና ክፈትዎ ክእሉ እዮም ሰብኡትና እውን ንስራሕ ሒዞሞ ክኸዱ ክእሉ እዮም ዋላ ንሕና ንባዕልና ስራሕ ንኸይድ ተኾይንና ከምዚ ጌርና ሒዝና ክንከይድ ንኽእል ኢና ግድን ስጋ ዝገለ ዘለዎ ዘይኮነሲ ከመይ ዝበለ መግቢ ናይ ጥዕና ዝኾነ ከምዚ ጌርና ኣዳሊና ክንወስድ ንኽእል ኢና ማለት እዩ ሕጂ ከምዚ ትሪእዎ ዘለኽን እቲያ ካልአይቲ ከዓኒ ከምኡ ብኸምኡ ዓይነት ክጥቕልላ እያ ማለት እዩ ንቁመት ስለ ዝኾነ እያ ክስታይ ገይረዮ ሕጂ እቲ ዝተክኒ ዝገብሮ ዘለኹ ከዓ ንኸይበል ብትን ከይብል እምበር ኣይብልኒ እዩ ቀልጢፍ እዩ ክስታይ ድኸውን ማለት እዩ ኣብ መጨረሽታ ከምዛ ትሪኣ ዘለኽን ኣዝያ ፅብቕቲ ኮይናትለይ ማለት እዩ ክትፈትዋ ከዓ ተስፋ ገብር ኣብ ቀፃሊ ብካልእ ትሕዝቶ ክሳብ ዝመለሰክን ሰሰናዩ